سلام يا حوات كما يقنيكم كما يتقنيو لو ما عندي حجة لكم مزيزة لغا قداسي قدم جن رحس بعال فاسقة نقول لكم أمانة كريستنا نقول لكم تبعلوا رحس أفاسقة نابلكم هاي لو ما عندي تحستنا انتاي مسيلكم بزعبة HIV AIDS بزعبة HIV AIDS مغنيات وزي فلاينا بفريق أوين كم حنزي سلة زاري إنا زولو جدا كنزاربلو جدا نهزبنا خنا نقحو علنا قدم انت خنجمرينا مسيلكم ب HIV انتاي مخان إذا فيروس يلوم دسوع زلو نسو انتاي مخانو قدم كنزاربينا إذا أنا زبلو زلوخ كن بزحات سواد زاربلي كمزي حدش نجار زل زلوخو زمسلكم مبزحتهم سبات سلا كابتي نسوم أخبيهم عزيهم نازلو بوتا وصيهم كال نجار ريخمن نخال السب سمعخمن كاب كال السب تماهركم سلا زيت فلطي امبر إذا أنا دزاربو أب ملء سوشيال ميديا له كل سبي دزاربلو بزح سبي دزاربلو انتي دا ناي بعل BBC أجندة يكون نسوم حلفتهم زبلوه نجار ترين حزنالنا زمزع سو نسن حزنالنا يمزعنين نعم زي خصومن ناتهم أجندة زي كونن إذا أنا دزاربلو كل جزء بتي كاب دسوم عن تراي زي كونه كاب كالق نجارات فحاتيره زبص حقوه نجاري إذا ما كل سب حزبنا بفلاي ناي حزبنا حلفنة علينا جدا كنا نقحو دما ناتنا قديتاي نفلت أنا جر كنا فلت ناتنا قديتاي كالق نجار كالق ما جد الله نبل ناتنا قديتاي بزغنا HIV زبها الفيروس إلهم دسوع وزلوا نسوم انتهي مسيلكم أبزي فيديو زي أتري وزلهم تهلو مسيلكم حدا خاب سعدو هيتا الدمناي إذا خلا انتهي تبهي لسوع نيتروفايل تبهي لسوع إذا هيو زي حدا خاب سعدو هيتا الدمناي إذا خلا انتهي زقبر أبدمنا ندخل له نتوم حماقات ننبسنا خاسيو نقيحتو وهيتا الدمنا أتاك قبر خد كعزرا يام نقرات يا اليوم يزريلو مالتي ناتنا وتحضر ناتنا تصدتا مالتي ناي نفسنا تصدتا إذا خلا كاب زخوانه كاب تاشم ترايزو يكونه زخوانه يكون حمامي زي كالا خلالنا إذن كالو إدمالو بزحات عينتات تعدو هيتا دم مالتي حجي إزي تريو وزلهم أبزي فيديو زي أنتي تريو لهم حدا نيشتي نجر نتيرو يوصالو كما همما زمسل مالتي إزي انتي تباهيلو تصوح كاو مسوصه انتي تباهيلو تصوح حدا باراسايتي تزغرمكم كان إزي تريو وزلهم ايو اتن ني HIV ذس ايدز ذس عبزلو HIV زبال فيروس يلوم دصوعو زلو مالتي معاسيهم جند تصوعوه نتيرو مسوصه يكونن تصوعو نتيرو مسوصه انتي لهم يمصوعو مسيلكم باراسايت لهم يمصوعو ازيوم تبزحم ناي باراسايت انفكشن حمام على كتباهيلو انفكشن على كتباهيلو مدهانيت يززلك ناي باراسايت مالتي ازي جن انتي يكون مسيلكم ابوبتوسيس دبال ميكانيزم مالو ناي حدا وهيو انتي يكون معلتو مساخله وي دما انت تهاريمو وي تتهاسو انتي يكون مسيلكم بوم يفنجر تفنجري نفسه زقتل سيل دز مالتي كمزي بروجرام زخونه سيل دز مالتي ازي باراسايت زي مسمته ناتو اورغانيل ناتو كفالات ناي نفسه ناي زوهيو مالتي كفالاتو ابدمنا مزرو انت يكون مسيلكم شعور ديتوكسيفاين سيمبتومز دبال يجمرنا كم بعرسني خلينا بنجمر نفسنا خرسني جمر نفسنا ترسينو انتي مسيلكم زي نسوم نفسهم ترسينو سي حمامي لهم معنا يمينو منازلو حمام يكون نفسنا ترسينو ناتنا دم بخطوريو يفلح مو ينقسقس مخادو دما يبرتع مالتي صبو غيرو يغوي كابت قسيل زخره نبره ينهر مالتي حجي انت نهيرو ابغله خفال ناي نفسنا صقم تفطيرو لمو نعو انت خغبرو دولي مسيلكم نعو تحقاقستي ببزح نابنا دمنا انت نهيرو زون وتحدرات إلنا نصوعم زلنا ببزح يقويو مالتي نابتو بوتا اب نفسنا زولة صقمات دما يمعرار كمعرر يودما يصعر مالتي حجي رسن انت رسينكا مدهاني تايكون كان تبلع نترس نكتطفو مما ليسكاغا كم ترسن تقبر زلك هذا
معناته ترسني كنا نعخ صلايخه او وشت خالق ነገር አሎ صلايخه حكمنا خلاي مبزحتو ጊዜ እንታይ ይገብሩ መስልኩም አንጻር ረስኒ አንጻር ሰዓል አንጻር ተምላስ አንጻር ናይ ቆርበት እንታይ ዝባል ተታሐቂቅካ ወይ ገለ አንጻር ዝኢታት እዮም ዝኸዱ እሱ ግን ከምኡ ይኾን ካን ክትኸይድ ዘለካ ምክንያቱ ንሱ ይኮነ ናትካ ቀንዲ ዘጥቃዓካ ዘሎ ነፍስኻ ዘጥቃዕ ዘሎ ንሱ ነፍስኻ ይሕግዝ እዩ ዘሎ واي مس نفسها تبقى لك مس نفسها يتقالس تملاس قبلك تخوين ابز زي ناخ زي سما معك ነገር አለው አውጻዮ ይዝብለካ ዘሎ ነፍስኻ ስኻ ድማ ክተውጾ ጥራይ ዘለካ ናይ ተምላስ በልዕኻ ተሐማቕ ነገር በማይስካ ኮፋ ቢልካ ካለ ነገር ዘይ ተደለየ ሰዓብናት ከም ጻልካ ዝኽእል ነገር ክትገብር ይብልካ ዝጎለ ናብ ታሽሙና ክንመለስ ካልእቲ እዚ ኤችአይቪ ዝብልኩም ከምዚ እዩ ኣብ መወዳእታ ሽዑ ነብስና ነዚ ነገር ክቃለሶ ይፍትን ሞ ሽዑ እንታይ ኢሎም አንቲባድናትና ድማ ይላዕላ አንቲባድናትና ተተላዒሉ አንቲባድ ማለት ድማ ናይ ነፍስና መድሃኒት ማለት እዩ ተኸላኸልቲ ወተሃደራት ማለት እዩ ኦ ኣብዚ ነገር ዘሕማቕ ኣሎ ኣብዚ ቦታ እዚ ኣብ ደምና ከምዝሎሞ ያላ ኩላኻ ተበገስ እዩ ዝበሃል ቀዳማይ ግን እዚ ናይ ኤችአይቪ ኢሎም ቶም ፅውዕዎ ዘሎ ቫይረስ ሙኸ ፓራሳይት ዝመተ ፓራሳይት ኣብ ደምና ዘሎ ዝመተ ፓራሳይት ንነፍስና ካሃስዮ ትበሃል ኣይክእልን ነፍስና ካሃስዮ ትበሃል ኣይክእልን ወላ ሓንቲ ፀገም የብሉን ፀገም ትበሃል የብሉን ወላ ሓንቲ ማለት እዩ እዚ ኸላይ ንሶም ጥር ኢሎም መፅኦም ቫይረስ ዝበሃል ተረኺቡ ድሕሪ ቁርብ ዓመታት ፀኒሖም ካላ እንታይ ክንገብሮ ኣለና ተባሂሉ ኤችአይቪ ኤድስ ከስዕብ ይኽእል እዩ ንበሎም ነዚ ህዝቢ ኤድስ ክንከስበሉ ምእንቲ ተባሂሉ እዚ ግን ካብ ገንዘብ ንላዕሊ ዝያዳ ካልእ ዝወፀ ነገር ኣለዎ ኦኬ ንገንዘብ እዩ ብቕልል ዝበለ ነገር ነቲ ህዝቢ ክነረድኦ ተኾይና ረብሓ ኣለዋ ረብሕኦምስ ገንዘብ እዩ ገለ ክንብል ንኽእል ኢና ግን ካብኡ ዝወፀ ሰይጣናዊ ካይድ ኣሎ ንውሕዳት ሰባት ዝርድኦም ማለት እዩ ሰይጣናዊ ናይ ሰይጣን ዝኾነ ኣካይዳ ንህዝቢ ዓለም ንምጥፋእን ንምጉዳልን ኢልካ ዝካየድ ነገር ብድሕሪ ኣጀንዳ ኣሎ ካልእ ዘ ኒው ወርልድ ኦርደር ዝበሃል ሕጂ ብዝኾነ ኤድስ ሕጂ ናበይ ክንከይድና ናብቲ ርእስና እዚ ኩሉ ክብለኩም ከለኹ ግን ከመይ ጌርካ ትብሎ ከመይ ጌርካ ክትኣልዮ ትኽእል ነዚ ዘጠራጥረካ ዘፍራሕካ ተኮይኑ ድማ ከመይ ጌርካ ናትካ አንቲባዲ ከም ዝጎድል ትገብሮ ነብሎ ንኽእል ኢና ግን አንቲባዲ ክተጉድሎ ኣይትኽእል ኢኻ እዚ ክብለኩም ሲ ነብስኻ ተፅርዮሞ ምስ ፀረየ ሽዑ ንስኻ እንታይ ትኸውን ናፃ ትኸውን አንቲባዲ ናትካ ይዕርፉ ማለት እዩ ከምዚ ክትገብሮ ተደሊኻ ማለት እዩ እምበር አንቲባዲ ናትካ ታሽሙ እዮም ናትካ ሲ ምስኦም ክትቃለስ የብልካ ብዝኾነ ነገር ምስ ናትካ ኢሙን ሲስተም ኢሎም ዝፅውዕዎ ንሶም ሊምፋቲክ ሲስተም ክትቃለስ ትበሃል የብልካ ብፍፅም ማለት እዩ ንሱ ናትካ ተኸላኸላ እዩ ናትካ ወተሃደር ናትካ ብድፋዕ ዘሎ ወተሃደራት ናይ ሃገርካ እንተኣሊኻ ዮምሲ ፀላኢኻ ትዕድም ዘለኻ ከምኡ እዮም ዝገብርዎ ዘለዎ ማለት እዩ እጂ አንቲባዲ ከምዚ ኮይኑ ልዕሊ ኣሎ ክነትሕቶ ኣለና ከምዚ ኮይኑ ሎ እዚ ቫይረስ ክንኣልዮም አንቲባዲ ክእል ኣሎ ገለ እዚ ጌጋ እዩ ካልኣይ እንታይ እዚ ኤችአይቪ ኤድስ የስዕብ ዶ ኣይስዕብ ብፍፅም ሕማቕ ነገር ኣይኮነ ኤችአይቪ ቫይረስ ኢሎም ዝፅውዕዎ ዘሎ ሙኸ ፓራሳይት ኦኬ ምናልባት ምስ ግዜ ማራ ተኣኪቦም ናትካ ኩሉ ሰብ ኣለዎ እዚ ነገር እዚ ኩሉ ሰብ ህዝቢ ዓለምና ኣለዎ ንኣብነት መዓልታዊ እንተ ቴስት ጌርካ ሓደ መዓልቲ ግድን ኤችአይቪ ኣለካ ክትበሃል ኢኻ ግድን ማለት እዩ ግድን ወይ እቲ ናይ መፈተኒ ጌጋ ፈጠር እዩ ኩሉ ግዜ እሱ ጌጋ ፈጠር እዩ ብዙሕ ግዜ እዚ ናይ መመርመሪ ኤችአይቪ ጌጋ ፈጠር እዩ ኣብ ዝተፈላለየ ሃገር ድማ ንኣብነት ኣብ ጀርመን ከይድካ ተመርሚርካ ኣለካ ክብሉካ ክእሉ እዮም ኣብ ኤርትራ ከይድካ ተመርሚርካ የብልካን ክብሉካ ክእሉ እዮም ሕጂ ኣብ ሃገር ድማ ነናቱ ጌጋ ክህብ ይኽእል እዩ እዚ ድማ መፅናዕቲ ተገበረ ነገር እዩ ብዛዕባ እዚ ኤችአይቪ ታሽሙ የስዕብ ዶ ይስዕብኒ ድማ ኣይስዕብ ብኸመይ ክነግረኩም እየ ባዕለይ ኤድስ ዝበሃል ሕማም የለን ኤድስ ሕማም ኣይኮነ ኤድስ ሲንድሮም ናትካ ኢሙን ሲስተም ናትካ ተኸላኸልቲ ኣብ ናይ ዜሮ ዓቕሚ ዘይብሎም ክማረኹ ከለዉ ናትካ ብድፋዕ ዘለዎ ወተሃደር ክማረኹ ከለዉ ህዝብኻ ጠፊኡ ማለት ኣይኮነን ምናልባት እቶም ዝመፁ ወተሃደራት ንወተሃደራትካ ኣብ ድፋዕ ዘለዉ ስዒሮም ዝኣትዉ ነቲ ህዝቢ ጥፊኦሞ ማለት ኣይኮነን ሕጂ ናትካ ኢሙን ሲስተም ተዳኺሙ ማለት ኣብ ድፋዕ ዘለዎ ወተሃደራትካ ናትካ ተዳኺሞም ማለት ወይ ተሳዒሮም ማለት ንስኻ መይትካ ማለት ኣይኮነን እዚ ማለት ድማ ሕማምሲ ኣይኮነን ዘሎ ማለት እዩ ክሳብ መፅኦም ምቕታል ዝጅምሩ እቶም ወተሃደራት ከጥፍኡናዮም ክትብል ኣይትኽእልኒ ኢኻ ብሓፀር ዝበለ ኣናሎጂ ከረዳእኩም ኢለ ግን ናትና ሊምፋቲክ ሲስተም ተዳኺሙ
اتناتنا نفسنا سنزخون حمام تتقع قبر امبري ايدس دبال حمام يكون ايدس كلا كاستيل زي كتموت تخيلك ايدس كلا كاستيل ولا حنت زي كتحمم تخيلك قل ناتكا ناي مكلخال دخيمو مالو مالتي ناتكا ناي مكلخال زوتكمو دما ات مدهاني تنبر ات فيروس يكون ات فيروس دبال ولا حنت قدم حنجي اب حقوتاتنا سميع ما يفلطني اب سمانيات زمص نغري هندبت يم تلاعيلا سميع تسميع انت راين زي فلط نغري سبقتي زي فلط نغري شو هندبت معات مدهانيت مس جمره شو كل سب كبل جمره ازيهم كلاي نسوم تايم زولو اذا حجي نبعل بيتر دوسبر خالق سمعت خولي انت مدهانيت ببزح يهبون يرا مالت مجمرتات سب كستريل بملو اتش اي في زنبره اتش اي في لكاز تبهاله مالتي اتش اي في لكاز تبهاله شعت مدهانيت ببزح نهبلنا يلوم شعك قنص له جميرا سب شو انتي مسيلو تي اتش اي في قتلنا نبر حجي بواحد قتلالو سب نو تمدهانيت ببزح زهوب خنبرو شعو حجي تعاقن او حيدوم يم زهوبهم زلو عاقن وحيدوم يم بخمي كم ناي بوليز نبره مش في فليت ناي طانطوله ناي قال ندابلو نتسب معات سب يودؤو نير دحار شعو مدهانيت امطينا يلوم سوم قلنا تفليف مبال تفليت يم قديفهم ግን እዚ ካል አርስቲ ተረዲሁ ካል አርስቲ ብዙኾነ እዚ ናይ ኤድስ ዝበሃል ግን ተቀዳሚት ብዛዕባ ብኸመይ ጌርካ ተሕዊኹን መፂና እቲ ናይ ኤድስ ከስዕበልካ ከም ዘይክእል ኤች አይ ቪ ተዛሪብና ኣለና ምክንያቱ ቫይረስ ኣይኮነን ኤች አይ ቪ ቫይረስ ኣይኮን ከመይ ገይሩ ኤድስ ከስዕብ ሕማም ኣይስዕብኒ ፀገም ዘለዎ ይኮነ ምናልባት እዚኦም አኩሙሌት ኮይኖም ብብዙሕ እንተ ቢሎም ናትካ ሊምፋቲክ ሲስተም ናትካ እንተ ተሓቲሙሎ ናትካ ኢሙን ሲስተም ተዳኺሙሎ እዚኦም ንኣሽቱ ነገራት ደፅርዮም ካብ ነብስኻ ይስኡንሞ ኣብ ናትካ ፀላም ከም እንተኮይኖም ገለ ነገር ወይ ኢልና ንፅውዖ ሂፓታይትስ ቢ ገለ ክፈጥር ይኽእል እዩ ኣብ ናትካ ፓንክሪያስ ተኮይኑ ዳይቢትስ ዋን ገለ ክፈጥር ይኽእል እዩ ዲሁን ኣብ ናትካ ታሽሙ ኣብ ናትካ ፀሊም ኮላሊት ተኮይኑ ካልእ ከምኡናቱ ሕማም ክፈጥር ይኽእል ግን መብዛሕትኡ ግዜ ፀገም ትበሃል የብሉን ብታሽሙ ክወፅእ ይኽእል ፀገም የብሉን ክወፅእ ይኽእል በቲ ንሶም ዝህቡካ መድሃኒት ድማ ክትኣልዩ ትኽእል ኢኻ ንሱ كألي زغل مدهاني تايكون نسو كتفئت زيكون اوكي زي تأمنوا تخينكم تقم يقولون ازنا ايدس مدهانيتسي ازنا اتش اي مدهانيتسي حمام كمس ايكني تبلو سبات تهليكم ايدس كسعب ايكني تبلو سبات تهليكم قل زبالة علاتكم اب جوجل كويتكم تايب قبروا ناي اتش اي في ميديكيشنز انت عينت سايد افكت بفلايد ما ايزيتي زبال ناي قدم كابتون قدامت مدهاني زفطروا ويدماتهم سخم بزحت عينت على كيدكم نسوم تراي كيدكم اسمه صحفو تجوجل بتقليل زولت نعرف انت عين سايد افكت اللي بلوك لكم حتى وانا تجوجل قدام انت خمصي خاو انت شو ده سعال ده خمس ده رسن ده قاله لكم ابت مودعت هذا ما صحتي له زرع كن كلكم يشاء مايلو سبريشن مايلو سبريشن مالتي ناتكا بلاد برودكشن ناتكا كابون مارو ناتنا كاب عصمتنا يزفلفل مش دمنا ببزح الدم كم زي فلفل يقول اذا مالتك لا ابدمنا خنت يالو تبايلنا صعدوا هيات ادمناتنا ابيركبو ابدمنا صعدوا هيات تمام ابدمنا زركوب تخوينو دمنا دما زي فلفل تخوينو اتوم ناتنا تخلاخلتي وحيدهم على مالتي ناتنا انت وحيدهم ناتنا تتداخيمهم انتي كوينا لنا مالتي ادس دبحال سم ادس يلم دصوعو زلو ነገር ሒዝና አለው ማለት ناتنا immune system ተከላከልትናሲ ተዳኺሞም ማለት ادس ማለት ትርጉሙ ድማ acquired immune deficiency syndrome ይባላል ዝኸላይ ሕጽር ዝበለ ንብዙሕ ሕማማት ክትጥቃዕ ትኽእል ትኾይንካ ናትካ immune system ናትካ ጻዕዱ ሃያታ ደም ተዳኺሞሞ ኣብቲ ክከላኸሉልካ ዘይክእሉ ኩነታት በፂሖም ኣለው ማለት ብዙሕ ሕማማት ድማ ትጥቃዕ ኣለኻ ከም በዓል ቲቢ ኢልና ንፅውዖ ካፖሲ ሳርኮማ ኢሉ ዝፅዋዕ ናይ ባክቴሪያ ኢንፌክሽን ንብዙሕ ነገር ማለት ተጠቃዕቲ ንኸውን ሞ ኤድስ ኣለካ ንባል እጂ በቲ መድሃኒት ሳይድ ኢፌክት ናይቲ መድሃኒት ኤድስ ከስዕብ ይኽእል እዚ ኸላይ ፍሉይ ነገር ፈላጥ ገለ ክትኾን ኣይድለይካን ምክንያቱ ወላ ኣብቲ ጎግል ተፃሒፍ ኣሎ ወላ ባዕሎም ዝብልካ እዮም እወ ናትካ ኢሙን ሲስተም ከዳኽሞ ክእል እዩ ይብልካ እዮም ባዕሎም
እንታይ ደኣ ኣብ ቃላት ኢትዮሜን ናትካ ኢሙን ሲስተም ኣዳኺሙ ናትካ ተኸላኸልቲ ጻዕድ ዋሕታት ደም ከዳኽሞም ዘይኮኑ ዝብልኻ እንታይ እዮም ዝብልኻ ማይሎ ሰፕሬሽን ይብልኻ ማይሎ ሰፕሬሽን እንታይ ብዙሕ ሰብ ሸለል ኢሉ ሓልፍ ከይፈለጣ ማለት ግን ኣባላትኩም ናትካ ብላድ ፕሮዳክሽን ናትካ ጻዕድ ዋሕታት ደም ብብዝሕ ከምዘይ ፍልፍሉ ክገብሮም ይኽእል እዩ እዚ ኸላይ ኤድስ ማለት እዩ ሕጂ እዚ ኸላይ ኩሎም ዝብሉ እዮም ዋላ እቲ ንባዕሉ ኮፋውንደር ዝኾነ እዚ ሉክ ሞንቴግነሪ ዝበሃል ተሪኢኹሞ ንሱ ንባዕሉ እዚ ናትካ ኢሙን ሲስተም ፅቡቕ ተኮይኑ ፀገም የብሉን እዚ ቫይረስ ዋላ ሓንቲ ክገብረካ ይኽእልኒ እዩ ዝብል ዋላ ሓንቲ ክገብረካ ይኽእል እሶም ዘፅንዕዎ መፅናዕቲ ትበሃል የለን ስቕ ኢሎም እዮም ዝድርብዩ ቃላት እቲ ህዝብና ድማ ስቕ ኢሉ እዩ ዝቕበል ኮይኑ እምበር ንሶም ዘፅንዕዎ መፅናዕቲ ከምዚ 100 ሰባት HIV ሜዲኬሽን ዘይወሰዱ ዝሞቱ 100 ሰባት ወሲዶም ዝደሓኑ ገለ ዝብል መፅናዕቲ ዝተኻየደ የለን ይሕዊ ኢሎም ጥራዮም ዝድርብዮ የስዕብ ኢሎም ጥራዮም ዝድርብዮ ተፀቢዮም 10 ዓመት HIV ቫይረስ ካብ ዝመፅእ ኣብ 84 ገለምሽ ቫይረስ ኢሎም ልክዕ ረኺቦሞ እዚ እቲ ቫይረስ ዝበሉ ግዜ ሽዑ ኦኬ ኤድስ ድማ ፅንሕ ኢሎም ድሕሪ 4 ዓመት 5 ዓመት ድማ ከስዕብ ክእል ኢሎም ተረዲኹኒ እዚ ግን ስኢልካ ዝተደርበየ እንታይ ዝበሃል እዩ ቲር ዝኾነ ነገራት እዩ ዘይተፀናዕ ብዙሕ ምርምር ዘይተገበረሉ እዩ ህዝብና ግን ስቕ ኢሉ እዩ ዝቕበል ብፍላይ ኣነ ናቶም ናይ ጻዓዱ እዮም ባዕሎም ሕማም ሒዞም መፁ ባዕሎም መድሃኒት ሒዞም መፁ ባዕሎም መፅሓፍ ይህቡኻ መፅሓፎም ተንብብ ሕማሞም ተንብብ መድሃኒቶም ትወስድ ዝሕጂ ናቶም ቢዝነስ እዩ ናቶም ንሕና ክንገብሮ ንኽእል ናይ ህዝብና ኢና ንዛረብ ናይ ህዝብና ናይ ሕዋትና ኢና ንዛረብ ንሕና ናቶም ጉዳይና ኣይኮነ ህዝቦም ከጥፍኦ ተዘልዮም ንዖም መልክዕ ጉዳይና ኣይኮነ ግን ናይ ህዝብና እንታይ ዝበሃል ኣሎ ካብኦም ሕማም ጻዕዱቕ ካብኦም ብረት ንገዝእ ካብኦም ድማ መድሃኒት ንገዝእ ካብኦም ድማ መፅሓፍ ንገዝእ ብመፅሓፎም ብትርጉሞም ብመድሃኒቶም ጌርና ሕማማት ክንፈውስ ድማ ንጅምር ማለት እዩ እዚ ኸላይ ንሕና በይንና ሕብረተሰብ ኢና ናትና ክዳን ኣለና ናትና ምግቢ ኣለና ናትና ኩነታት ኣየር ኣለና ናትና ሃገር ኣለና ናትና መነባብሮ ናትና ሃይማኖት ድማ ኣለና ናትና ክብርታት ናትና ባህሊ ድማ ኣለና ብዝኾነ ከመይ ጌርካ ነዚ ነገር እዚ ትሕውዮ ዝብል ኣርእስቲ ክላዓል እዩ ፀገም የብሉ ነዚ ኣንቲባድ ቀዳማይ ክትገብሮ ዘለኩም መድሃኒት ታሽሙ ክትወስዱ የብልኩምን ኣነ ተዝኸውን ነይረ ዝገብሮ ማለት እዩ መድሃኒት ናይ HIV ዝበሃል ኣብ ኣፈይ ክእቱ ይገልኒ እዩ ምክንያቱ እዚ ነገር እዚ ልክዕ ዋላ ንመንሽሮ ዝጥቀምሉ መድሃኒት ዝነበረ እዩ ብጣዕሚ ሓደገኛ እዩ እዚ ኤዜት ዝበሃል ማለት እዩ ዋላ እቶም ብዙሓት ዓይነታት ናቶም መድሃኒት መዓት ሽም እዩ ዘለዎም ነናቶም እዮም ዝህብዎም ነዚ ነገር እዚ ኣብ ኣፍካ ክትእትዎ የብልካ ቀዳማይ ነገር ብናተይ ርድኢትን ኣነ ክገብሮ ዝደልን ንስድራይን ንደቀይን ንሕዋተይን ከመኽሮ ዝኽእል ነገር ማለት እዩ እዚ ነገር እዚ ኣብ ኣፍካ ክትእትዎ የብልካ ምክንያቱ እዚ ነገር እዚ ኣብ ኣፍካ ዘእትኻ ግዜ ጥራዮም ዝገዝኡ ስሎ ቫይረስ ኢሎም እዮም ዝፅውዕዎ ቫይረስ 10 ዓመት ዝወስድ ቫይረስ የለን እንታሽሙ ምስ ኢሉ ካርጀካ ተኮይኑ ካርጀካ ተፀቢዮም እሶም ግን ነቲ መድሃኒት ተቆሕሞ ኣዳኺሙ መወዳእታ ምስ ኣጥፋእካ እቲ ቫይረስ 10 ዓመት ወሲድሉ HIV ኤድስ ክኸውን ዶ ገለ እንዳበሉ ጥንቁሉ ሽዑ ሕጂ እንታይ ክብል ደልየ ቀሊል ነገር እዩ ብናትካ ላይፍ ስታይል ድማ ክቅየር ይኽእል እዩ ነዚ ነገር እዚ ክትገብሮ ተደሊኹም እዚ ፍረታት ጥራይ ፍሩታ ክትምገቡ ትኽእሉ ኢኹም ፍሩታ ማለት በዓል ብርጭቕ ብፍላይ ወይኒ ሓያል ብጣዕሚ ከምቲ መፅሓፍ ቅዱስና ዝብሎ ወይኒ ሓያል ወይኒ ጥራይ በይኑ ከማን ተመጊብኩም ብዘይካለ ነገር ማይ ትሰትዩ ወይኒ ጥራይ ትምገቡ ከምዚ ወይ ድማ ከምዚ ዓይነት ግሪን ጁስ ዝኾነ ከም በዓል ሰለሪ ጅንጅብል ለሚን ገለ ዓጀር ንብሎ ኩካምበር ዝበሃል ሓዋዊስኩም ፅሟቕ ጌርኩም መዓልታውን ተሰቲኹም ወይኒ ጥራይ ድማ ተመጊብኩም ቀዳማይ ክትገብሮ ዘለካ ናትካ ሊምፋቲክ ሲስተም ክተፅርዮ ኣለካ ኩሊትካን ናትካ ኣድሪናል ግላንድ ኸላይ ሰለስቲአን ማለት እዩ ብሓንሳእ ፅቡቅ ጌርካ ንዑ ዝጠቅም ኣትክልቲ እናተመገብክ እንተዝተጠቀምካ ኣብታ ቀዳመይቲ ናይ ምንሽሮ ቪድዮ እንተሪኢኹም ኣብ ኣላትኩም እንታይ ክትወስድ ኣለካ እንታይ ክጠቕመካ ክእል ግን እዚ ንብዙሕ ሰብና ክረኽቦ ይክእልኒ ኢንፎርሜሽን ስእን ገለ ስለ ዝኾነ ሎማዓንቲ ኣነ ናተይ ዱካን የብለይን ከምዚታት ክሸይጥን ንሰብ ክሓግዝን ኣይጀመርኩን ኣነ ዝኸስቦ ነገር የብለይን ወላ ሓንቲ ከስብኒ ኣነ ፍልጠት ንህዝበይ ጥራይ ዝኸስብ
انتدليكم جن الزيوم تريوم زلهم أنا ولا حنت مسؤول تاشمية بلين رأيوه انتدليكم وقت تتجوزولهم تخليهم ياكي أويكنز بهالودي أبي أمريكا يزولو ناتو أتكلتي شيء كم ناتو دكان كتجوزو تخليهم ومناتن طعيات سبات كندي سبب زحويهم HIV زخوانا يكون حمام زحوي سباتهم زخلاي دكتور روبرت مورسز بالكلاي على ناتو دكان هذا أتكلم لما ناي ليمفاتيك ناي الليمفاتيك زخون ليمفاتيك سيستم ناتنا مالتي ويد ما إيمون سيستم زبال ناي كليت ناي أدرينال جلاند ناي ديوارن ناي زوم وورمز دبالو وي باراسايت جلاندز كلا ناي باراسايت